ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ መደብና ጀሚርና ኣለና። ብቁፅርታት ቴሌፎን 12 24 74 ከምኡውን 12 24 54 ብምድዋል ኣብዚ ናይ ሎሚ መደብና ክትሳተፉ ትኽእሉ ኢኹም። ድሮ ናይ ቴሌፎን ፃውዒት ኣለና። ሃሎ፣ መርሓባ፣ መደብ መልሲ መስመር። ሄሎ፣ ሰላም። ሰላም፣ መን ክብል? ፋኒኤል ደህና። መን ኢልካኒ? ፋኒኤል፣ ፋኒኤል። ፋኒኤል፣ ኣራይ። ካበይ ትድውል ኣለኻ ፋኒኤል? ካብ ከርከበት። ከርከበት? ኣዎ፣ ከርከበት። ከርከበት። ተሳቲፍካ ነርኩም ቅድሚ ሕጂ ዶ ካብ ከርከበት ሓቂ? ዋላ ንስኻ ኣይኮንካን፣ ምሽ ካልኦት እዮም፣ መብዛሕትኦም ኢኹም ዘለኹም። ካልኦት እዮም። ኣራይ። ፋኒኤል፣ እሞ ክንጅምር ዶ? ቁፅሪ ክንደይ ኢኻ ትመርፅ? ኦኬ፣ ቁፅሪ 10። ቁፅሪ 10፣ ፅቡቕ። እሞ ንኸይድ ናብታ ሕቶ በል። ሰልፊ ኣራቢጣ ኣልእስላሚያ መዓስን ኣበይን ተመስሪቱ? እስከ ድገመለይ እስከ ሕቶ። ሰልፊ ኣራቢጣ ኣልእስላሚያ መዓስን ኣበይን ተመስሪቱ? ኣጃ። እስከ ይሓስበላ እንደ ዘለኹ። የለዉ እንዲዮም ሰባት ሓገዝቲ? ኣለዉ። ይሓስቡላ ኣለዉ ላቶ። ይሓስቡላ? የንብቡላ ዋላ ይሓቱላ እምበር ምሕሳብ ተድልያ መዓስ ካልኩሌሽን ኮይና እዚኣ ደኣ ክሓስቡላ እሞ። ሕጂ ኣራቢጣ ኣልእስላሚያ ዝበሃል ሰልፊ ሰሚዕካሉ ትፈልጥ ዲኻ? እዋ፣ እንዲ ኣይሰማዕኩዋን ነይረ። እንታይ ይዛረብ ኣላ? እዋ። ወዲ ክንደይ ዓመት ዲኻ? እቲ ኣብ ሱዳን። ኣብ ሱዳን? ኣብ ሱዳን ኣራቢጣ ኣልእስላሚያ ናይ ሱዳን ኣይኮነን። ኣብ ሱዳን ተመስረተ ካልእ እዩ። ኦኬ። ኣስመራ፣ ኣስመራ፣ ኣስመራ። ጥር ኢልካስ ካብ ሱዳን ነስመራ? ከተማታት ናይ እንታይ ይበሃል ኢኻ ትፈቱ ማለት እዩ። ቅድም ሕጂ እንታይ ኢኻ ትፈልጥ ዘለካ ምስለካ? መን እዩ ኣራቢጣ ኣልእስላሚያ ዝፈልጡ ኣለዉ ዶ ምሳኹም? ዓብዪ ዝበሉ ወይ ተጋደልቲ ወይ ገለ? ሜይቢ እምበር ንስኹም ንኣሽቱ ተኾንኩም ኩልኹም ኣይክትፈልጥዋን ኢኹም። እሞ ሓደ ዕድል ኣለኒ ሓንቲ ክፍትን? እዋ፣ ፈትን፣ ዕድል ኣለካ። ኣብ ከረን። ከረን? በየን መፅያ ከረን ከ ደኣ ሕጂ? ሎም ከሪና መፅያትና እዚኣ። ነጊሮምካ ድዮም? እወ፣ ነጊሮም እዩ። እሞ ሕጂ ሰልፊ ኣራቢጣ ኣልእስላሚያ መዓስን ኣበይን ተመስሪቱ? እታ ከረን ፅቡቕ ኣለኻ፣ ረኺብካያ ኣለኻ። እታ መዓስ ግን ትሕግዘኒ ኣለካ ሕጂ። መዓስ? ደሓን ሕጂ እታ ክሕግዘካ መስለካ፣ እታ ወርሕን መዓልትን ዶ ክሕግዘካ፣ እታ ዓመት ሽዑ ተሓገዙኻ? ኧረ፣ እስከ ወርሕን መዓልትን ንገረኒ እሞ፣ እታ ዓመት ሓግዙና ከምኡ ሽዑ። 1 ታሕሳስ። 1 ታሕሳስ? እዋ። ዓመተ ምህረት 47፣ 48 ካብ 91። 47? 47፣ 48። ካብ 91። ዋ፣ ብኸመይ ደኣ እሞ? ሕጂ ደሓን እንታይ ግበር መስለካ? ኦረዲ ስለ ዝኣተኻ ከረን ስለ ዝበልካ እምበር ካብ እዋኑ እንዲ ከውፅኣካ ኢለ ነይረ፣ ግን ካብ ከርከበት ኢኻ፣ ጀምዓ ኸኣ ኢኹም መስለኒ። ኣነ ኸኣ ጀምዓ ክድውል ከለዉ ሲ ኬፍ ኢኹም ትቡኒ። ቀልጢፈ ከውፅኣኩም ኣይደልን እየ። ሕጂ እንታይ ንግበር መስለካ? 46፣ 47፣ 48 ከም ምርጫ ንውሰደን። 46፣ 47፣ 48። 48 ከም ምርጫ ይበካ ኣለኹ። ሕጂ ኣብኣ ብተኽ። ካብ ሰለስቲአን ማለት? ካብ ሰለስቲአን፣ 46፣ 47፣ 48። እንታይ ይብል ኣሎ? ግዜ ዶ ወሲድኩም ቁሩብ? ምርጫ እንድያ፣ እተው ኣባ። ከረን ፈሊጥካ ኣለኻ። 46፣ 47፣ 48 ከም ምርጫ ሂበካ ኢለ። እሺ፣ እሞ 47 በቃ። ቅድሚኡ ነበረ 46 እናበለካስ እንተሰምዖ ጸኒሓ 46 ክብለካ። እሞ 46 ነፍን። ዋ፣ 47 እንዲኻ ትብል ጸኒሕካ። ዓይኒ ብዓይንን ቁርብ ኣይተብለኒ ግደፍ። ብዝኾነ ደሓን ምስ ራሕቂ ቦታ ኣባላት ኣብ ስራሕ ዘለኹም መንእሰያት ኢኹም ትኾኑ ብከርከበት ተሊኹም። እወ። ከረን ከዓ ስለ ዝበልካ ደሓን መቸም ኣፀጋጊዕና 1 ታሕሳስ 46 እያ እታ ቅንዕቲ መልሲ። 1 ታሕሳስ 1946 ኣብ ከረን እዩ ተመስሪቱ ሰልፊ ኣራቢጣ ኣልእስላሚያ። ሰሚዐሉ ኣይፈልጥን እየ ትብል ነርካ። ፅቡቅ ጌርካ መታን ክትሕዛ ከም ነጥቢ ክሓስበልካ እየ ማለት እዩ። ፋኑኤል ምስ ጀማዓኻ ቅኑዕ መልሲ 110። ኦኬ፣ ኦኬ፣ ኦኬ። ቴንክ ዩ፣ ቴንክ ዩ። እሞ እንታይ ንግበር? ትቕፅሉ ዲኹም ዋላ ኣኽለካ? ፋኑኤል? እና እንታይ ኢልካኒ? ክንቅፅል ኢና። ኣራይ፣ ኣብ ካልኣይ ደረጃ ንኺድ። ቁፅሪ ክንደይ? እዋ፣ ቁፅሪ 10፣ 10። 10፣ 10፣ ኣራይ። ከመይ ድዩ ዘሎ ኩነታት ኣብ ከርከበት? ሙቐት ጀሚሩ ድዩ? ፀሓይ ኮይኑ፣ ፀሓይ። ሃተስታ ዘሎ ንፋስ ኣሎ። ሕጂ ዳ ግዜ እንድዩ? እወ፣ ንፋስ ከማን ኣለካ። ኣብ ከመይ ቦታ ኮንካ ኢኻ ትዛረበኒ ዘለኻ? ኣብ ከመይ ኩነታት ኣለኻ? እስከ ግለፀለይ ዘለኹሞ። እወ፣ ኣብ ከምዚ እንዳ ሜታል እንዲና ታንከር ገለ። እወ፣ ብቐዳም ደው ኢልኩም ነርኩም። እሱ እዩ ማለት እዩ። ፅቡቕ፣ ሓራይ። ከመይ ኣሎ ስራሕ? ደሓን ድዩ? ፅቡቕ፣ ደሓን። ሓራይ። ንኸይድ በል፣ እዛ ሕቶ እዚኣ፣ ኣገዳሲት ሕቶ ስለ ዝኾነት ከማን ትድገም እያ ዘላ። ሜቢ ሰሚዕኩማ ክትኮኑ ትኽእሉ ኢኹም። ወይ ከዓ ምትእስሳር እውን ኣለዋ። ምድጋም ደይኮነሲ ብኻልእ መልክዕ መፂኣ ነይራ እሞ ኣስተውዕለላ እዛ ሕቶ። ኣንዞ ማቴንዞ ወዲ ኣየነይቲ ሃገር እዩ? ሀ ብሪጣንያ፣ ለ ጓቲማላ፣ ሐ ቦሊቪያ። ኣንዞ ማቴንዞ። እወ። ከም ሕቶስ ቀሪባ ነይራ። እቲ ኣንዞ ማቴንዞ መን እዩ ፈሊጥካ ኣለኻ ዲኻ? እ? ኣንዞ ማቴንዞ ሲ ኣብ ታሪክ ኤርትራስ እቲ ቀዳማይ ልኡኽ ናይ ሕቡራት ሃገራት ኮይኑ ናብ ኤርትራ ዝመፀ እዩ። ሕጂ ኣይዋ። ሕራይ። እወ፣ ብሪጣንያ፣ ጓቲማላ፣ ቦሊቪያ። ቦሊቪያ። መን ኢልካ? ቦሊቪያ። እንታይ እዛ ኣብታ መልሲ እታ ቴሌፎን ሳርሕቕ ተብላ። ኣረ፣ ከርሓኻ ማለት እዩ። ፅቡቅ ጌርካ ከምታ ዝሰማዕካ፣ ከምዛ ሕጂ ክትዛረባ ፀናሕካ መልሰለይ። ኣረ፣ ሐ ቦሊቪያ እዩ። ሐ ቦሊቪያ፣ ቁኑዕ መልሲ። ፅቡቅ። ኣራይ፣ ሳልሳይ ደረጃ 330 በፂሕካ ኣለኻ። ገና ኣይተዋሕሳን ኣየዋሓስካየንን። ኣዎ፣ ኣዎ። ንቅፅል ኢና። ክትቅፅሉ ኢኹም። ክንደይ ሰብ ዲኹም? እዋ፣ ኣብዚ ዳ ሽዱሽተ ሰባት ኣለና። ኣራይ። እንዲያም እንዳ ሜታል ኢኹም ኢልኩምና ከዓ ሽምኩም ምሽ? ኣዎ፣ እንዳ ሜታል ኢና። ከማያ ኮይነዋ ተኣሃዱስ ሽማስ እንዳ ሜታል እያ? ወላ ባዕልኹም እዮም ኢልኩማ? እንታይ ኢልካኒ? ተኣሃዱስ እንዳ ሜታል ትበሃል ሽማ? ኦ፣ ብሓፈሻ እንዳ ሜታል እዎ። ናይ ዓዲ ሃሎ እንዲና። እዎ፣ ናይ ዓዲ ሃሎ ኮንኩም ግን ካልእ መፀውዒ የብልኩምን? እንዳ ሜታል ኢኹም ትበሃሉ? እዎ፣ እንዳ ሜታል ኢና ንበሃል። ኣራይ፣ ንኸይድ በሉ እንዳ ሜታል። ሳልሳይ ደረጃ ቁፅሪ ክንደይ? እዎ። ቁፅሪ 10 ናይ። ኣራይ። ንኸይድ በል፣ ንስኻ ዝትሪኦ ኢኻ ምስለን ዘለኻ ዝሕቶታት ናተን ቀቀለልተን ዝትረኽበን ኣለኻ። ኣራይ፣ ፋኑኤል እንዳ ሜታል ንኸይድ። ኣረ። ቁፅሪ 10 ኣብ ሳልሳይ ደረጃ። ኣዎ። ሓራይ በል ንኸይድ። ኦፔክ ዝብል ኣሕፅሮተ ቃል ነየናይ ኣህጉር ወይ ከዓ ውድብ ይውክል? ቀላል ሕቶ እያ። ኦፔክ ዝብል ኣሕፅሮተ ቃል ነየናይ ኣህጉራዊ ውድብ ይውክል? እዚኣስ ቀኒያ ምስ ኩነታት ዝቐነየ ናይ ነዳዲ፣ ናይ ገለመለ ነይሩ፣ ከምኡታት ኩነታት ናይ ዩክሬን፣ ናይ ሩስያ። ሕጂ እቲ ኦፔክ ዝብል ኣሕፅሮተ ቃልሲ ነየናይ ኣህጉራዊ ውድብ ይውክል? ፋኑኤል፣ ሕጂ ዳ ቁሩብ ዶ ተቢልካ? ኣውስትርያ፣ ኣውስትርያ። እንታይ ኢልካኒ? ግዜ ክበካ እሞ፣ ብዙሕ ግዜ ወሲድኩም ላይ ኣለኹም። ኣውስትርያ፣ ኣውስትርያ። ኖ፣ ኖ፣ ኣውስትርያ ኣይኮነን። እሞ ግዜ ዶ ንኸይድ? እታ ቴሌፎን ከዓ ዓቢስካያ ኣለኻ መስለኒ፣ ዋላ እቲ ናይ ጀማዓ ናይ ድምፂ እውን ኣይንሰምዖን ኣለና። ብዝኾነ 20 ካልኢት ክበካ እየ። 20 ካልኢት ግዜ ብዙሕ ወሲድካላ ኣለኻ እዚኣ። ኣጆም፣ ኦፔክ ሲ እንታይ ምዃኑ ክትገልፅዋ ትኽእልኩም? እንታይ እዩ? ቀጻሊ መጽእ እዩ። ናይ ዘይቲ ነዳዲ እንተባግዶም ናይ ኤውሮጳ። እዎ፣ እሞ ዝብል ኣሕጽሮተ ቃል ነየናይ ኣህጉራዊ ውድብ ይውክል እያ? ናይ ኤውሮጳ፣ ኤውሮጳ ነው? ኖ፣ ኖ፣ ኤውሮጳ ዘይኮነሲ ሽም ኣለዎ እቲ ኣህጉራዊ እንታይ? ኣህጉራዊ ኢልካ ጸኒሕካ። ኣህጉራዊ ዳ ወይ ነይረ። ወማ ኣህጉራዊ እንታይ እሞ? ኣህጉራዊ፣ እታ መጀመርያ ዓንተ ዝነበርኩ ማለት እዩ? ዋ። ናይ ኣውስትርያ እዩ ነይረ ዓንተ። ኖ፣ ኖ፣ እታ ኣውስትርያ እምበር ሒዝካ። ድሕሪያ ዳ ዩሮፕ ኢለካ፣ ዩሮፕ ኢለካ። በቃ በል ኦሮማይ፣ ናብታ ግዜ እሞ ክንከይድ ኢና፣ ሽዑ ናብ መልሲ ክንሰግር። ቁሩብ ከበግሰካ ወይ ከንክሰካ ዶ? ጽቡቕ፣ ጽቡቕ፣ ከምኡ ጌርካና ዳ። እታ ኦ ኦርጋናይዜሽን ኢልካ በግሳ እሞ። እንታይ ኢልካና ዳ? ነታ ኦ ኦርጋናይዜሽን በላ። ነታ ኦ ኦርጋናይዜሽን ገብራ። ኣራይ፣ ብድሕሪኡ ዘላ ቀጽላ ሕጂ። ኦርጋናይዜሽን። በቃ ግዜ ንኸይድ፣ ግዜ 20 ካልኢት ክበካ እየ። እታ ኦ ናታ ኣላታ ኦርጋናይዜሽን ኢለካ፣ እታ ፒ እውን ኣሕጽሮተ ቃል እንድዩ። ፔትሮል ኢኮኖሚ፣ ኦርጋናይዜሽን ፔትሮል ኢኮኖሚ። ኦርጋናይዜሽን ፔትሮል ኢኮኖሚ። ኣይኮነትን፣ እታ ግዜ ትኸይድ ኣላ። እታ ኦርጋናይዜሽን፣ እታ ፔትሮል እኳ ኢልኩማ እንዲኹም። ኣህጉራዊ ውድብ ለኣኽቲ ነዳዲ ማለት Organization of Petroleum Exporting Countries እያ እታ ቅንዕቲ መልሲ። ስለዚ ሳልሳይ ደረጃ በፂሕኩም፣ ኦሮማይ ፋኒኤል ክወፂኻ ኣለኻ ውድድር። ናብ 110 ጥራይ ኢኻ ትረክብ ዘለኻ ማለት እዩ። ደሓን እዩ፣ መምለሲ እግሪ ረኺብኩም ኢኹም ፋኒኤል። እንዳ ሜታል ኣብ ቀጻሊ ክትሳተፉ ወይ ክትዕወቱ ተስፋ እገብር። ናብ ካልእ ደዋሊ ክንሰግር ኢና። ሃሎ መርሓባ፣ መደብ መልሲ መስመር መን ክብል? ሃሎ መልሲ መስመር ኣያትወን ኣሎ መስመር ምስለኒ። ሓራይ መደብ መልሲ ኣብ መስመር ኩሉ ግዜ ቀዳም ድሕሪ ዜና ዓረብ ሰዓት 2:15 ጎደል ይጅምር። ከምኡ እውን ረቡዕ ድሕሪ ዜና ናይ ትግረ ዝድገም መደብ እዩ። ኣብዚ መደብ እዚ ዝተፈላለየ ሕቶታት ይቐርብ። ብቁፅሪ ቴሌፎን 12 24 54 ብምድዋል ድማ ክትሳተፉ ትኽእሉ ኢኹም። እዚ መደብ እዚ ማዕረ ማዕረ እቲ ቀጥታ ኣብ ኤሪ ቲቪ ዝፍነወሉ ኣብ ዩቲዩብ ብመንገዲ ደንደን ሚድያ እውን ቀጥታ ዝፍኖ መደብ ምዃኑ ክንሕብር ንፈቱ። ኣብቲ ኣብ ዩቲዩብ ቀጻሊ ዝለኣኸልና መልእኽትታት፣ እቲ መደብ መዓስ ከም ዝፍኖ ሓብሩና ይብል እሞ ቀጥታ ኣብ ዩቲዩብ፣ ኣብዚ ሰዓት እዚ ማለት እዩ፣ ቀዳም ሰዓት 2:15 ጎደል ብኣቆጻጽራ ኤርትራ ከም ዝፍኖ ክነዘኻኽር ወይ ከዓ ክንሕብር ንፈቱ። ካልእ ደዋሊ ኣለና። ሃሎ መርሓባ፣ መልሲ መስመር መን ክብል? ሄሎ። መርሓባ፣ መን ክብል? ዮሴፍ፣ ዮሴፍ። ካበይ ትድውል ኣለኻ ዮሴፍ? ካብ ድባርዋ። ካብ ድባርዋ? እዎ። ኣራይ። ንኸይድ ቀዳማይ ደረጃ ሕቶታት። ቁፅሪ ክንደይ? ቁፅሪ 10 ተሓቲታ እያ። 7 ዳ? 7 ኣላ። ኣራይ። ዮሴፍ፣ ምስላ ደሓን ዲኻ? ደሓን እየ። ጽቡቕ። በል ነዛ ትስዕብ ምስላ ክትምልኣ ኢኻ። ኣራይ። ማይ ባሕሪ ዘይረኣየ። ማይ ባሕሪ። ማይ ባሕሪ ዘይረኣየ። ማይ እስከ ጀምረና ንእሽተይ። ማይ ባሕሪ ዘይረኣየ። ኣይትረኣየካን እያ ዘላ። ማይ ባሕሪ ዘይረኣየ። ኩሉ ነይረኣየ። ኖ፣ ኖ፣ ሚጌሮ ረኣየ ባውር። ማይ ባሕሪ ዘይረኣየስ ኩሉ ነይረኣየ ኣይትኸውንን እያ። ማይ ባሕሪ ዘይረኣየ፣ ኣጆኻ። ኣረ። ፈለማይ ካብ ባሕሪ ምስ ረኣኻ እንታይ ኢልካ? ውይ፣ ክዓቢ ወይ ክገጅፍ ወይ ክሰፍሕ ገለ ዶ ኢልካ? ኦ፣ ኦ። ሽዑ ካልእ ዳ እንታይ ምስ ረኣኻ ትድንቕ ነርካ ባሕሪ ክሳዕ ትርኢ? ዒላ። ዒላ ዳ እሞ ንእሽተይ እንድያ፣ ጉድጓድ ገለ። ናብቲ ማይ ውሽጢ ዲኻ ብቐላይ ድነቕ። ቀላይ እውን ደሓን እዩ፣ ገጅፍ እንዲ እሱ እውን። እዚኣ ዳ እሞ ክንደይ ሰብ ይረኣየኒ ኣሎ፣ ኣብ ገዝኦም ቴሌቪዥን ከፊቶም ዘለውስ ይምልስዋ ኣለዉ ነዛ ሕቶ። ኣብ ዝኾነ ኣጋጣሚታት ገለ ኸዓ ትጥቀስ እያ፣ ከምዚ ክትድነቕ ተሪኦምካ፣ እንታይ ኢኻ ንስኻ ደኣ እሞ ማይ ባሕሪ ዘይረኣየስ፣ ከምዚ ኸዓ ይግረም ገለ እያ ተላታ። ቀልጢፍካ ቆብ ኣየበልካንን እምበር ንእሽተይ እኳ ሂበካ እየ እታ መልሲ። ኣለኻ ዶ? እወ፣ ኣለኹ፣ ኣለኹ። መሃየ ዮሴፍ፣ ግዜ ኸይዱ። ማይ ባሕሪ ነይረኣየ ኩሉ ቀሊል ይመስሎ። ኣይኮነን። ውይ። የብልካን፣ የብልካን። ንኸይድ ናብታ መልሲ ጥራይ። ምኽንያቱ፣ ተትሕዛዝ ይግረም ኢለካ ነይረ እንዴ፣ እታ መልሲ ረኣያ። ኣይንርእየና ደልና። ሃራይ፣ ማይ ባሕሪ ዘይረኣየ ብማይ ጻሕሊ ይግረም እያ እታ ቅንዕቲ መልሲ። ጀማዓ እንከለኹም ነዚኣ ምላሳ ስኢንኩም ደኣ እሞ፣ ስለዚ በቃ ከይጀመርኩም ዮሴፍ ምስ ግሩፕ ኣብ ውድድር ወፂእኩም ይቕሬታ። ናብ ካልእ ደዋሊ ክንሰግር ኢና። ኣሎ፣ መርሓባ፣ መደብ መልሲ ኣብ መስመር ደው ኢልኩም ኣለኹም። መን ክብል? ኣሎ? ኣረ፣ መን ኢልካኒ? ኣንዋር። እ? ኣንዋር። ኣንዋር? ኣሎ? ኣንዋር ካበይ? ሳዋ። ሳዋ። መቓልሕ ይገብር ኣሎ። ሳዋ ኣበየናይ ቦታ? ማሞስ። ማሞስ። ካብቶም ተምሃሮ ዋላ መምሃራን? መምሃራን። መምሃራን። መምህር ኣንዋር እሞ ክንብለካ። ኣረ፣ ሰላም። ጽቡቕ፣ ኣራይ ኣንዋር። እሞ፣ ክንጅምር ኢና። ኣብ ቀዳማይ ደረጃ ሕቶታት ቁጥሪ ክንደይ ይቀበል? ቁጥሪ 5 ኣላ ዶ? ቁጥሪ 5 ኣላ ድያ? ኣራይ። ቅድሚ ናብታ ሕቶ ምእታውና፣ ምስ ፍልጠት ቁሩብ ኣለዋኒ ምትእስሳር። ናይ ምንታይ መምህር ኢኻ? እንታይ ሳብጀክት ኢኻ ትምህር? ኢንተርፕረነርሺፕ። እታ ቴሌፎንካ ወይ ዓቢስካያ ኣለኻ ወይ ገለ ጽቡቕ፣ ጽሩይ ኣይሰምዓካን እየ ዘሎ። እንታይ ኢልካኒ ኣንዋር? ኣይስማዓኒ ዘሎ? ሕጂ ጽቡቕ ኣላ፣ ሕጂ ጽቡቕ። እዋ። እዋ። ገለ ዓቢስካያ ጸኒሕካ ብኢድካ ወይ ገለ። ኣንዋር? ኣንዋር ካብ ሳዋ ወፂኡ? ኣራይ፣ ካልእ ደዋሊ ኣለና መስለኒ፣ እዚኣተና። ኣራይ። ሃሎ? ኣንዋር ካብ ሳዋ፣ ካብ ማሞስ መስመር ተቋሪጻትካ ኣላ። ብኽንደይ ቃልሲ ተረኽበት መስመር እያ። ኤኒወይ፣ ኣቲኻ ስለ ዝነበርካ ካልኣይ ግዜ ደው ኢሎም ከእትውኻ ትኽኢሎም። ስቱድዮ ጽቡቕ እዩ፣ ግን ብጣዕሚ ጻዕቂ ቴሌፎናት ስለ ዘሎ ንምርካብ ቁሩብ የጸግም እዩ ነቲ ኣትዩ ዝጸንሐ መስመር ንኽትረኽቦ። ከምኡ እውን ንቀጻሊ ብዙሓት ተኸታተልቲ እንዲዮም ብዛዕባ እዛ ናይ ቴሌፎን ወስኹ ወይ እውን ግዜ ናይ መስመራት ወስኹ እዩ ዝብል። ንርዱእ ምኽንያት ግን ከምዛ ኩሉ ግዜ ንብላ እያ እዚኣ ሕቶ ናይ ልክዕ ከም ሎተርያ ምብጻሕ እያ። ምኽንያቱ ካብ ዝተፈላለየ ቦታታት ዓሰርተታት ኣሽሓት ዘይኮነ መላይን ህዝቢ እዩ ዝድውል። ስለዚ መስመር ንኽትረክብ ብጣዕሚ እዩ ኣጸጋሚ። እቶም ዝረኽብዋ ከም ራይሞክ ዝበጽሓትኩም እዮም ክትሓስብዋ ማለት እዩ። ብፍላይ ነቶም ዝዕወቱ። ሓራይ ቴሌፎን መስመር ተመሊስና ኣሎ። ሃሎ? ሃሎ፣ ከመይ? ኣቤት፣ መን ክብል? ፊልሞን ካብ ሳዋ። ፊልሞን? እዋ። ኣንዋር ካብ ሳዋ፣ ፊልሞን ካብ ሳዋ? እዋ፣ ኣጋጣሚ። ኣጋጣሚ፣ ሓራይ። ሓራይ። እስኻ ካበይ ኢኻ? ካብ ሳዋ። ሳዋ ካበይ? ካብ ማሞስ? ኢምዳድ። እ? ፊልሞን ኢምዳድ ካብ ሳዋ። ኢምዳድ፣ ሕራይ። ጽቡቕ። ጽቡቕ፣ ማሞስ ጸኒሕኩም ናብ ኢምዳድ መጺኣ ኣላ። ኣጋጣሚ ሎምስ ናይ ሳዋ እያ ኮይና ዘላ ማለት እዩ። ሓራይ፣ ፊልሞን፣ ቁጽሪ ክንደይ? ቁጽሪ ኣርየን እባ፣ ኣርየን ዘሎ። ሓራይ፣ ሕጂ ክረኣየካ ኣሎ ዶ? ኣይመጽን ኣሎ ካብ ሕጂ። ኣብ መንገዲ ኣሎ። ሩባ ሳዋ በጺሐ ኣሎ ሕጂ። ሕጂ ኸ በጺሐካ ዶ? ኣይመጸን ኣሎ። ሕጂ መጺኡ ኣሎ። እዋ፣ ከምኡ እዩ ድንጉይ፣ 20 ካልኢት እንዲ ዝድንጉይ። ኣብ ሳትላይት ትርእየና እንተሊኻ ከምኡ እዩ። ሓራይ ንቐጽል፣ ቁጽሪ ክንደይ? 3። ቁጽሪ 3። እሞ ምስ ኢምዳድ ትተኣሳሰር ኣይኮነትን ትሓቶኻ፣ ምስ ናይ ስፖርት እያ። ደሓን ዲኻ ስፖርት? ኣይ፣ ስፖርት ድያ ቁፅሪ? ኣረ። ንኸይድ በል። ደሓን እያ፣ ደሓን እያ ትሓቶ እጃኻ። ኣረ። መፅያትካ ኣላ ዶ ትሓቶ? ኣብ ግጥማት ፕሪምየር ሊግ እንግሊዝ ዛጊት ዝበዝሐ ዋንጫታት ዝዓተረት ክለብ መን እያ? እንብባ ኣለዋ፣ ኣረ እስከ ኣብ ግጥማት ፕሪምየር ሊግ እንግሊዝ? ዛጊት ዝበዝሐ ዋንጫታት ዝዓተረት ክለብ መን እያ? ፊልሞን። ማንቸስተር ዩናይትድ። ማንቸስተር ዩናይትድ፣ ቅኑዕ መልሲ ረኺብካ ኣለኻ። ክንደይ ግዜ ኾን ወሲዳ ትኸውን? 13። 13 እያ ወሲዳ? እወ፣ 13 እያ ወሲዳ። ሓራይ ንቐጽል ናብ ካልኣይ ደረጃ ሕቶታት። ፍሉጥ እዩ፣ ክትቅጽል ምዃንካ ስለ ዝረኣኹ እየ ከለኹ ንቐጽል ዝብል ዘለኹ። ትቕጽል ዲኻ ወይስ ትወጽእ? ግድን። ግድን። ሓራይ ንቐጽል። ኣረ። ቁጽሪ ክንደይ? ኣይመፀና ኣሎ፣ ቁፅሪ የርእየን ዘሎ። ደሓን ካብ 1 ክሳብ 9 ኣለካ። ካብ ክንደይ? ብዘይካ 10፣ ካብ 1 ክሳብ 9 ሲ ኣይተወስደን ኣሎ እቲ ሕቶታት። ኣይዋ፣ ሓራይ። ወይ ርኢኻ ኢኻ ክትመርጽ ዝደሊ መጺእካ ኣሎ ሕጂ፣ ደሓን ረኣዮ። ሓራይ፣ ቁፅሪ 5። ቁፅሪ 5። ሓራይ። በቲ ድሕሪ እቲ ቁፅሪ ዘሎ ሕቶስ ዝረኣየካ ትመስል፣ ኣርእይኒ ክትብል ከለኻ ነቲ ሕቶ። ኣረ። ምስላ በፂሓትካ? ኣረ። ኣራይ፣ ተኸይፍካ ሕጂ ምስላ ምስ በልናካ ትምልሳ ኢኻ ትመስል። መስመር ናይ ሳባ እያ። እዚ እውን ካብ መስመር ወፂኡ ኣሎ ፊልሞን። ደሓን ኣቲኻስ 110 ስለ ዝበፃሕካ ኣብ ሳባ ኢኻ፣ እታ 110 ኣብ መስመር ተቋሪፃትካ ስለ ዝኾነት። ሃሎ? ሃሎ? ኣራይ፣ ወፂኡ ኣሎ ፊልሞን። ብዝኾነ እታ 110 ኢኻ ኣቋሪፅካ። እታ 110 ስለ ዝበፃሕካ ኢኻ ክንሰደልካ ኢና እታ 110 ፊልሞን። ኣብ ካልእ ደዋሊ ክንሰግር ኢና። ሃሎ፣ መልሲ መስመር መን ክብል? ሃሎ። ሃሎ። መርሓባ፣ መን ክብል? ሰረቐ ጽገ ካብ ባጽዕ። ሰረቐ ጽገ ካብ ባጽዕ። ኣራይ። ኣራይ፣ ካብ ሳዋ ናብ ባጽዕ ከይድና ኣለና ማለት እዩ። ከመይ ኣሎ ባጽዕ? ባጽዕ ደሓን እዩ ስለ። ኣይጀመረን ሙቐት ምሽ? ሙቐት ዳርጋ እንዳጀመረ እዩ። ሕጂ ግዜ እንድዩ ገና እዩ፣ ግን ገና ወርሒ 4 እንዲኹም ዘለኹም። ጥዑም እዩ ነይሩ ብዝኾነ። ሓራይ ንቐጽል። ሕቶታት ካብ ሓደ፣ ክልተ፣ ሰለስተ ተሓቲታ እያ፣ ኣርባዕተ፣ ሓሙሽተ፣ ሽዱሽተ ኣለዋኻ፣ ሸሞንተ፣ ትሽዓተ ኸዓ። እሺ። ኣርባዕተ ስለ። ቁጽሪ 4። ኣራይ ሰረቐ። ዞባ ሰሜናዊ ቀይሕ ባሕሪ ጽቡቅ ጌርካ ትፈልጦ ዲኻ? ኣብ ባጽዕ ትድውል እንተ ደኣ ሃሊኻ? I hope። እንታይ ድዩ ስራሕካ? ኣብዚ ቱሪዝም ገለ። ዋይ፣ እዚኣ ክትምልሳ ኢኻ ቱሪዝም ተኾንካስ። እዋ። በቃ ከይተሓተት ከም ዝመለስካዮ ነጊረካ ኣለኹ፣ ንኸይድ ናብታ ሕቶ። እዋ፣ ኣብካ ሰዓት። ቴሌቪዥን ትርኢ ኣለኻ ምሽ? እዋ፣ ይርኢ ኣለኹ። እቲ ሕቶ በል ረኣያ። እሺ። ኣንብባ እስኪ ባዕልኻ። ኦኬ። ሩባ ሓባብ ኣየናይ ንኡስ ዞባ ይርከብ? ቱሪዝም ተኾንካስ እተን ንኡሳን ዞባታት ኩለን ትፈልጠን ኢኻ። ታሪኻዊ ቦታ እዩ። ሮራ ሓባብ። ሮራ ሓባብ ኣበየናይ ንኡስ ዞባ ይርከብ? ኣራይ። ክንደይ ንኡሳን ዞባታት ኣለዋ እሞ ሰሜናዊ ቀይሕ ባሕሪ? ሃሎ። ሄሎ፣ ሄሎ። እተን ንኡሳን ዞባታት ደሓን ክበዝሓኻ እንድየን ግደፈን። እዋ። ሕጂ ሮራ ሓባብ ግን፣ ቀላል ሕቶ እያ። ኣበየናይ ንኡስ ዞባ እዩ ዝርከብ? ኣጋጣሚስ ኣብቲ ስኻ ዘለኻዮ ዞባ እንዲ በፂሐካ። እዋ። እዋ፣ ሃየ እሞ ሰረቐ፣ ኣጆኻ። እንጀራ ምቕያሕ ከይተሓተት ክትምለስ ዝግባእ እኮ ነይሩ። እሞ ኸዓ ኣብቲ ዞባ እናሃለኻ። እሞ ኸዓ ናይ ቱሪዝም ኸዓ ኢልካ እንመስለኒ። ንኡስ ዞባ ናቕፋ፣ ሱሌማን። ንኡስ ዞባ ናቕፋ። እዋ። ቅኑዕ መልሲ። ኦራይት፣ ቴንክ ዩ። ኦራይት፣ ወፂእኻያ መቸም። ደሓን ዝኾነ ሓገዝ ከዓ ረኺብካ እምበር ኣብቲ ፈለማሲ። ላላ፣ ዲስካሽን ኢና ንገብር ዘለና፣ ርግእ ኢና ንምልስ። ርግእ ኢልኩም ክትምልሱ ደሓን እያ። ዲስካሽን ከዓ የድልያ እዩ እምበኣር እዚኣ። ኣራይ፣ 110 ኣለካ። ክትቅጽል ኢኻ መስለኒ። ንቐጽል ስለ ሓወይ፣ እንዲያውም። ንቐጽል፣ ሓራይ ሰረቐ። በቃ ኣብዚ ኣለካ ሙሉእ እዩ ዘሎ ትሕቶታት ብዘይካ ቁፅሪ 10። ሰንትራል ኢና፣ ሰንትራል በሎ። ኣርባዕተ ቀፅል ስሌማን። ኣርባዕተ። ኣሃ፣ ሰንትራል ኢና፣ ሰንትራል ዲኹም? ሰንትራል ዜረባ ፅቡቅ። ታሽም እኳ ኣነ እውን ቁሩብ ኣትያህኒያ። እዋ፣ እዋ። ኣራይ፣ ሰብ ሰንትራል ሆቴል ጀሚሩ ድዩ ስርሖ ሆቴልኩም ከ? ጀሚሩ፣ ጀሚሩ። ንውሕ ዝበለ እዋን መወሸቢ እዩ ነይሩ መስለኒ። እዋ፣ ሕጂ ጀሚሩ ኣለካ ወርሒ 3 ዕለት 1 ገለ ከባቢ። ክንደይ ይበፅሕ ንሓደ ሩም? እዋ፣ ከከም ዓይነቱ። እስከ ንገረና ከከም ዓይነቱ። ኮንዲሽን ዘለዎ ተኮይኑ 600 ናይ ኖርማል ሩም፣ ናይ ፋሚሊ ከዓ 1200። ናይ ፋሚሊ ከዓ 1200። ፋሚሊ ሕጂ ክልተ ክላሳት የጠቃልል። ኦኬ። ፕሪሞ ሰኮንዶ ማለት እዩ። ኣኽቢርኩሞ ኣለኹም። 1200 ከባቢ ዳርጋ 80 90 ዶላር ማለት እኮ እዩ። በዓት እንዲ መብዛ ዓዲ ብጣዕሚ ክብሪ ትፈልጦ እንዲኻ ስለ። ደሓኒ፣ ደሓኒ፣ ቁሩብ ኣጉድሎ ሰብ ክተባባዕ መታን ንሕና እውን ነተባባዓካ እንዲና ዘለና በዚ። በቃ። ብዝኾነ ንቐፅል፣ ናትካ ኣይኮነን እቲ ውሳነ። ኢንፋክት ደሓን ንዘረባ እዩ፣ ከም ርእይቶ ኢና ብፍሉይ ሂብናካ። ከጉድለልካ እስኻ ክትመፅእ ከላ። እ? ክትመፁ ከለኹም እንዳ ዜና ብፍሉይ ክነጉድለልኩም ኢና። ንኹሉ ግበሮ፣ ንዓና ጥራይ ዘይኮነ። ኣርባዕተ ኢልካ ንምሽ? እወ፣ ፀገም የለን። ቁፅሪ 4። ዋይ፣ እዚኣ ኸዓ ክትፅብቕ ሕቶ በፂሓትካ። እዋ። ድሕሪ ናፅነት ማስተር ፕላን ዝተዳለወላ ቀዳመይቲ ከተማ ኣየነይቲ እያ? ድሕሪ ናፅነት? እዋ። ማስተር ፕላን ዝተዳለወላ ቀዳመይቲ ከተማ። ኣብኣ እያ ትርከብ፣ ኣብታ ዞባኹም። ኣብዛ ዞባና? እዋ። ኦኬ፣ ሓራ። ጌርካ ምሽ? ባፅዕ ነይርዋ ድዩ ማስተር ፕላን? እዋ። እዋ። ኣጆኻ፣ ኣጆኻ፣ ከይጠፍእ ደሓን ሓሲብካ ጥራይ ግበር። በቃ፣ በቃ፣ ሓራ። ድሕሪ ናፅነት ማስተር ፕላን ዝተዳለወላ ቀዳመይቲ ከተማ ኣየነይቲ እያ? ኣብ ከተማታት ኤርትራ ማለት እዩ። እዋ፣ እዋ። ናይ እግዚኣብሔር ዞባ ኤርትራ። ወይለ፣ ካርታ ዲኹም ትርኢ ዘለኹም? ካርታ ናይ ሰሜናዊ ካርታ መሬት ትኸውን እዚኣ? እ? ብካርታ ደኣ ነው ይገራትኩም። እንዶ እዚኣ ዶ ትኸውን ገለ ትብሉ ኣለኹም እሞ? ትርኢ ዘለኹም ካርታ መሲልኒ ኣነስ። እሞ እንታይ ንግበር ሰረቐ? ግዜ ትኸይድ ኣላ። ባፀረ ትኸውን? ኣይኮነትን። ስለ ዝበልኩኻ ዲኻ? ሓራይ፣ ሓራይ፣ ሓንሳብ ዕድል ሓራይ። ኣየ፣ ኣጆኻ። ኣፍዓበት። ኣፍዓበት ኣይኮነትን። ባፅዕ ኢለካ ቀዳመይቲ ኣይኮነትን ካንሽ? መሰጅ መፅያትካ ኣላ፣ እስኪ ቸክ ግበራ። ጢቕጢቕ ትብል ኣላ ቴሌፎንካ፣ መሊሶምልካ ኣለዉ መስለኒ። ኦኬ፣ እስከ። ቸክ ጌርካ? ከማ ድምፂ ሰሚዕና እዩ መሰጅ ለየ እሞ። ኦ፣ ኖ፣ ኖ፣ ኣብ ኣጋጣሚ ናብ ካሊእ እዩ። ናብ ካሊእ እዩ፣ ሓራይ እሞ፣ ጋሕቴላይ? ጋሕቴላይ ዳ፣ ተን እንታይ ይበሃል ዲኻ፣ ዲኻ ተን ኣብኡ ዘለዋ? እሞ እንታይ ዳ፣ ባፅዕ ኻ ኢልና? ባፅዕ ኢልኩም፣ ጋሕቴላይ ኢልኩም፣ ኣፍዓበት ኢልኩም፣ ናይ መወዳእታ ሓንቲ ዕድል ክበካ። ሓራይ፣ ናይ መወዳእታ። እዋ። ባፅዕስ ኣይኮነትን። እዋ። ሓራይ፣ ሓራይ። ደንጊኻ? ሰረቐ? ሓራይ፣ ሓራይ። ጊንዳዕ። በቃ፣ ጠፊእካ ሕጂ፣ ጸቢቕካ። ጠፊእ? እዋ። ቀሪብካ እንዲኻ ነርካ፣ ናብ ኣፍዓበት ገጽካ ቁሩብ ድይብ ተትብል ነርካ፣ ንእሽተይ እያ ነይራ። ናቕፋ ማለት እዩ። ኦሮማ እያ፣ ሕጂ ደኣ ሓንቲ ናይ መወዳእታ ዕድል ኢለ ይበካ እንዴ። ናቕፋ፣ ዋ፣ እዚኣ ይሕልፈና ናይ ጀምዓ እያ። ኖ፣ ኖ፣ ናይ ጀምዓ እዚኣ ደኣ እሞ ደይትኸውን። እንታይ ኮይና መስለካ? ኩለን በፂሕካ፣ ናቕፋ ኢልካ። ናቕፋ ይበልካ፣ ማንም ብኣነ እያ ሓቢረካ። ኣፍዓበት ኢልካ፣ ጊንዳዕ ኢልካ፣ ጋሕቴላ ኢልካ፣ ባፅዕ ኢልካ። እዋ። ሕጂ ናብ መልሲ ሓን መወዳእታ ዕድል ከዓ ክህበካ እየ ኢለካ ነይረ። መወዳእታ ዕድል? እዋ፣ ኢለካ እንዲ ኸማ። ኦኬ። ስለዚ ብድሕሪ እቲ መወዳእታ ዕድል መልሲ ንኽህብ ኢለ ዝኣተኽዋ እያ። ናብ ናቕፋ ኸይድካ እሞ፣ ሶሪ፣ ክሕግዘካ ምፈተኹ ግን ኣርባዕተ ዕድል እንደ ሂበካ፣ ካብኡ እኒኦ ክሕግዘካ ኣይከኣልኩን። ምስ ብዙሕ ይቕሬታ ሰረቐ ጽገ። ሓራይ፣ ሓራይ፣ ጸገ፣ ጸገ። ካልእ ግዜ እንሻላ ትሳተፍ። ሓራይ፣ የቐኒየልና። ናብ ካልእ ቴሌፎን ክንሰግር ኢና። እታ ቅንዕቲ መልሲ ናቕፋ እያ። ኣሎ፣ መርሓባ፣ መልሲ መስመር። ሄሎ፣ ከመይ ውዒልኩም? ሰላም፣ መን ክብል? ኣቤል። ካበይ? ካብ መንደፈራ። ሓራይ፣ መንደፈራ። ሓራይ ኣቤል። ንኸይድ ትምልሶ ዶ ጸኒሕካ ዝቐርብ ጸኒሕ ሕቶታት ወላ ኣብ ምፍታን ቴሌፎን ኢኻ ነርካ? ኣብ ምፍታን ኣለና። ወላ ሓንቲ ይረኣኻን ማለት እዩ? እዎ፣ ኣይረኣናን። ናራይ፣ ንቐጽል እሞ ኣብ ቀዳማይ ደረጃ ሕቶታት ሓደን ክልተን ኣለዋ፣ ሓሙሽተ፣ ሽዱሽተ፣ ሸሞንተን ትሽዓተን ከ ኣለዋ ዘይተሓተታ። ክልተ ራይ። ቁጽሪ 2። ኣስተውዕል፣ ሓንቲ ዕድል እየ ክበካ ኣብዚኣ። ንኺድ ናብታ ሕቶ። ንላዕሊ ምስ ደየብኩ ንታሕቲ ዘይወርድ መን እየ ኣነ? ሓንቲ ዕድል እየ ኢለካ። ንላዕሊ ምስ ደየብኩ ንታሕቲ ዘይወርድ መን እየ ኣነ? እዋ። ቀላል ስለ ዝኾነት እኒ ሓንቲ ዕድል ኢለካ ክንድኡ ተዋጥረካ ተኾይና እሞ ፈትን ደሓን። ሕራይ። ሓራይ ሓተላ ኣለኹ። ሓንቲ ድያ ትዓድል? ኖ፣ ኖ፣ ምሽ ደሓን ኢለካ? ፈትን እኮ ኢለካ። ሓራይ። ደው ምስ በልካ እዚ ጽንጽን ኮይና ኩላ። ዕድመ፣ ዕድመ። ቁኑዕ መልሲ፣ ዕድመ። ገዛ ነጊሮምካ እዚኣ ደኣ እሞ። ቀላል እያ ነይራ፣ ብዙሕ ክንዲ ስለ ዘይትሕስብ እየ ኣነ እውን ሓንቲ ዕድል ኢለካ፣ ምኽንያቱ ቀላል እያ ዕድመ። ሓራይ። ከመይ ኢኻ ኣቤል፣ ትቕጽል? ኦ፣ ንቐጽል። ቁጽሪ ክንደይ ክገብረልካ ኣብ ካልኣይ ደረጃ? ክንደይ ኣሎ እሞ? ክልተ ኣላ ደ? ክልተ ኣላ። እካ ንኸይድ ንቐጽል። ኣራይ። ተማሃራይ ኢኻ ምሽ? ኦ፣ ተማሃራይ። ደሓን ዲኻ? ታሪኽ ናይ ብረታዊ ቃልሲ፣ ታሪኽ ህዝቢ ኤርትራ ተንብብ ዶ? ብዙሕ ኣይኮንኩን፣ ደሓን እየ ግን። ዓቕሚ ነፍሲ። ከመይ ዓቕሚ ነፍስኻ? ይፍትን እየ ቁሩብ። ከምኡ ከዕልሉኻ ትሰምዕ ዶ ብገዛ? ኦ፣ ሰሚዐ። ኣቦኻ፣ ኣዴኻ፣ ገለ ስድራ ኣለዉኻ ድዮም ዝሕግዙ ሕጂ? ኦ፣ ሰሚዐ። ንኸይድ በል ናብታ ሕቶ። ኣረ። ወርሒ መጋቢት ኣብቲ ህዝቢ ኤርትራ ንናጽነትን ምኽባር ሉዓላውነትን ዘካየዶ ኲናት ደሚቑ ዝዝከር ዓበይቲ ወታደራዊ ዓወታት ዝተሓፍሰላ እያ። ካብዚ ሰለስተ ጥቀስ። ናቕፋ ሓራ ዶ ወጸትላ? መጋቢት እዩ ነይሩ። ዜና ነይራ እዚ ብቐዳማይ መበል 45 ዓመት ተባዒሉ ትብል። ጽቡቕ። ኣራይ፣ ሰለስተ ጥቀስ እየ ኢለካ ዘለኹ። ናቕፋ ጠቒስካለይ። ኣራይ፣ ቀጽል። እንጂ ሓርነት ናቕፋ ኣብ 1977 እዩ ነይሩ ማለት እዩ፣ ብ22 መጋቢት። ውረድ ካብ ናቕፋ። ኣፍዓበት ናጻ ዶ ወጸትላ? ናደውዝ ማለት። ብኢድካ እኮ ሒዘካ ዝኸይድ ዘለኹ ናብቲ መልሲ። ውቃው እዝ 1984 እዩ ኣፍዓበት ምድምሳስ ውቃው እዝ። ቀጽል። ኣፍዓበት ነጻ ዝወጸትሉ እቲ ናደው እዝ እዩ። 1988። ኦ፣ ውቃው እዝ። እዚ ሕጂ እታ ናይ ናደው ክንደይ እያ ነይራ? ካብ 17 ክሳብ 19? ኣራይ። ኣራይ። ወስኽ በል። ክልተ መሊስካ ኣለኻ? ኦ። ናቕፋ ኢልካ ኣለኻ? ኣፍዓበት ከ ኢልካ ኣለኻ ንናደው ማለት እዩ። ኣሎ ካልእ ኣብ መጋቢት ዝተሓፍሰ ዓወታት? ውቃው ኣብኡ ይኣቱ ድዩ ዋላ ናደው በይኑ እዩ? ትፈልጦ ዲኻ? ውቃውን ናደውን? እ? እዎ፣ ነንበይኑ። ነንበይኑ እዩ ምሽ? ኦ። እዎ። እሞ እታ መልሲ እኮ እንዳንበብኩ ነጊረካ ነይረ፣ ኣስተውዓልካላን። ከም ሳልሰይቲ ሲ ቆብ ክተብላ ነይርካ። ሰለስተ ኮይነን ኣለዋ። ሕጂ እታ ሓንቲ ኣነ እንደ ሂበካ፣ ሓንቲ ኣላ ኣገዳሲት ክትጠቕሳ ዘለካ። ኣብ መጋቢት ዝነበረ ካልእ ኣሎ። ዓወት ማለት ድዩ? ዓወት ተበልኻ ኸኒ። እምቧእ ኣይትበል እባ። እዚ መራ ዓብዪ ታሪክ እኮ እዩ። ታሪክካ ምፍላጥ ከዓ ኣገዳሲ እዩ። ታሪክ ዘይፈልጥ ተደኣ ንኮይኑ፣ ታሪኩ ዘይፈልጥ ተኮይኑ ሲ መጻእ ብሉን እዮም ዝብሉ። ስለዚ እታ ናይ መወዳእታ ድሓን እተን ክልተ ፈታቲንካየን እንዲኻ ስለ ዝኣተኻ፣ እታ ሓንቲ እውን ኣነ ሂበካ። እታ ሳልሰይቲ ኩለን ተን መልሲ ብሓባር እሞ ንርኣየን። ሓንቲ ሓርነት ናቕፋ እያ። 1977 ማለት 22 መጋቢት ነይሩ። ካልኣይ ምድምሳስ ውቃው እዚ 1984 ካብ 19 ክሳብ 21 መጋቢት ማለት እዩ። ምድምሳስ ናደው እዚ 1988 ከዓ ካብ 17 ክሳብ 19 መጋቢት። ግጥም እግሪ መኸል 1999 ካብ 14 ክሳብ 16 መጋቢት እዩ። ኣብዚ ግጥም እግሪ መኸል እቲ ወራር ናይ ወያነ ናብ ልዕሊ ኤርትራ ዝነበረሉ እዋን ሰራዊት ናይ ወያነ ኣብ እግሪ መኸል ኣብ 14 ክሳብ 16 መጋቢት ኣብ ተኻየደ ብኣዝዩ ብዙሕ ቁፅሪ ንኤርትራ ክወርር ዝመፀ ሰራዊት ናይ ወያነ ዝተደምሰሰሉ ዓብዪ ጅግንነት ዝተረኣየሉ ታሪክ እዩ ነይሩ ማለት እዩ። ሓዘን ኢኻ? ኣራይ ዜና ኣሎ። ሒዝካየን ኣለኻ? ሓሲበልካ ኣለኹ። ትቕፅል ዲኻ ናብ ሳልሳይ ደረጃ? ኦ፣ ንቐፅል። ንቐፅል። ቁፅሪ ክንደይ? ቁፅሪ 2። ቁፅሪ 2። ክልተ ሰማልዕትኻ እያ ትመስል ዘላ። ፅቡቕ። ቁፅሪ 2 ንኸይድ። ዳርጋ ካብ ኩለን ብሔራት ኤርትራ ኣብቲ ቀደም ግዜ ናይ ጎይታን ጊላን ዝምድናታት ምንባሩ ይንገር። ካብ ብሔራት ኤርትራ ናይ ጎይታን ጊላን ዝምድና ዘይነበሮ ተባሂሉ ዝግለጽ ኣየናይ ብሔር እዩ? ሀ ትግረ፣ ለ ሳሆ፣ ሐ ትግርኛ፣ መ ዓፈር። ናይ መወዳእታ እያ እዚኣ ኣቤል። ዳርጋ ንስኻ ናይ መወዳእታ ደዋለ ከይኮንካ ኣይትተርፍን ኢኻ መስለኒ። ተሓቶ እንታይ እሞ ነይራ? ዳርጋ ኣብ ኩለን ብሔራት ኤርትራ ኣብቲ ቀደም ግዜ ናይ ጎይታን ጊላን ዝምድናታት ምንባሩ ይንገር። ካብ ብሔራት ኤርትራ ናይ ጎይታን ጊላን ዝምድና ዘይነበሮ ተባሂሉ ዝግለጽ ኣየናይ ብሔር እዩ? ሀ ትግረ፣ ለ ሳሆ፣ ሐ ትግርኛ፣ መ ዓፈር። ምርጫ እንድያ ሓንቲ እያ ትዓድል። ሓንቲ እያ ትዓድል። ኣጆኻ። ሓተሉ ኣለኹ። ኩለን ዲኻ እንዳሓተትካ ክትምልሰና እታ ኣቤል? ምርጫ እንድያ? ትሓተላ ኣለኻ? ይሓተላ ኣለኹ። እዋ። ማሃየ ወዳእንላ ግዜ ወሲድካ ብዙሕ። ኣቤል። ዓፋር ዶ ክንብላ? ዓፋር ዶ ክንብላ? እስከ ዓፋር፣ ዓፋር ኢና ዘለና፣ ዓፋር። ዓፋር ኢልኩማ። ቴሌቪዥን ከፊትካ ኣለኻ ምሽ? ኖ፣ ኣይከፈትናን። ኣረ፣ እሞ ኣይረኸብካያን? ዓፋር ኣይኮነትን፣ ብሔረ ሳሆ እያ እታ ቅንዕቲ መልሲ። ኣሃ። እዋ። ስለዚ፣ ደሓን ኢኻ፣ ኣብ ሳልሳይ ደረጃ ሲ 660 ክትበፅሕ ነይርካ፣ እታ ቅንዕቲ መልሲ ዓፈር ኣይኮነትን፣ ብሔረ ሳሆ እያ። ስለዚ ካብ ውድድር ወፂእካ ኣለኻ ማለት እዩ። 110 ረኺብካ፣ ደሓን ኢኻ ኣቤል። ኣረ። ኣራይ፣ ነመስግነካ፣ የቐንየልና ኣቤል። እሞ፣ ሰዓትና እውን ኣኺሉ ኣሎ። ዝኸበርኩም ተኸታተልቲ መደብ መልሲ ኣብ መስመር ስለ ምክትታልኩም ነመስግን። ደው ኢልኩም መስመር ዘይረኸብኩም፣ ደው ኢልኩም ዝተዓወትኩምን ዘይተዓወትኩምን ብልቢ ነመስግን። ዝመጽእ ዘሎ ሰሙን ብካልእ ሕቶታት ኢና ክንራኸብ። ክሳብ ሽዑ ሰሰናይ ንኩልና። ደሓን ቀኒ። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ?